ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር መስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ጽቡቕ ጽቡቕ ንሃሊደይ፣ ክሪስማስ፣ ኒው ይር፣ ነዚ በዓላት ዝመጽእ ዘሎ ዝኸውን ቀይሕ ሊፕስቲካት ሒዘልክን መጺአ ኣለኹ። ብጣዕሚ ጽቡቕ ሊፕስቲካት ማለት እዩ። ኣነ ዝፈትዎ፣ እንጆይ ክትገብርኦ ተስፋ ገብር። እተን ሳብስክራይብ ዘይገበርክን ሳብስክራይብ ግበራ ፕሊዝ። እተን ኩሉ ግዜ ኮመንት፣ ላይክ፣ ሸር ትገብራለይ ከኣ ብጣዕሚ እየ ዝፈትወክን፣ የቐንየለይ። ሎማዓንቲ ሕጂ ክጅምሮ እየ ማለት እዩ። ነዚ ክሪስማስ ትኸውን ኣነ ቀይሕ ሊፕስቲክ ብጣዕሚ ካብ መጠን ንላዕሊ ቀይሕ ሊፕስቲክ ፈቱ እየ ማለት እዩ። ዝኾነት ጓል ኣንስተይቲ ከኣ ቀይሕ ሊፕስቲክ ክትገብር ኣለዋ እየ ድብል። ዋላ እንድሕር ደይትፈትዋ ኮንክን፣ ብጣዕሚ ደዘንጠካ ሓንቲ ሊፕስቲክ ቀይሕ ዝኾነ ነገር ክህልወካ ከሎ፣ ዋላ ኣይሃልወካ ከኣ ዝኾነ ነገር ሲምፕል ነገር ጌርና ቀይሕ ሊፕስቲክ እንድሕር ጌርና ቅይር ንብል ማለት እዩ። ቀይሕ ሊፕስቲክ ብጣዕሚ ክላሲክ ንጓል ኣንስተይቲ ክህልዋ ኣለዎ እየ ዝብል ኣነ ማለት እዩ። ኣነ ግን ካብ መጠን ንላዕሊ እየ ቀይሕ ሊፕስቲክ ዝፈቱ። ዋላ ካብ ቀደም ኣብ ኣስመራ ከለኹ እታ ኤሊዛቤት ትብል ቀጠልያ ክሳያ ማለት እዩ፣ ቀጠልያ ካበራ ዝነበረት ሊፕስቲክ ብጣዕሚ እየ ዝፈትዋ ነይረ። ዋላ ናብዚ ኣሜሪካ ክመጽእ ከለኹ ከማን ሒዘ መጽእ ነይረ። ካብ መጠን ንላዕሊ እየ ቀይሕ ሊፕስቲክ ዝፈቱ ማለት እዩ። እንደገና ኣብዚ ዓዲ ምስ መጻኹ ከኣ በቃ መዓት ሊፕስቲክ ቀይሕ፣ በቃ ካብ መጠን ንላዕሊ ቀይሕ ሊፕስቲክ ብዙሕ እዩ ዘለኒ። ናይ ሎማዓንቲ ግን በቃ ዋግኡ ብዙሕ ክቡር ዘይኮነን፣ ጽቡቕ ጽቡቕ ዝበልክዎ ነዚ ውደ ዓመት ዝኸውን ማለት እዩ። ቀይሕ ሊፕስቲክ ሒዘልክን መጽእ ኣለኹ። ምስ ንዓና ንሃና ናይ ጸለምቲ ማለት እዩ። ንሕና ጸለምቲ ኢና ኣብዚ ዓዲ ማለት እዩ። ንዓና ንጸለምቲ ትኸውን ጽቡቕ ጽቡቕ ሊፕስቲካት ሒዘልክን መጽእ ኣለኹ። ብዙሕ ዘለኒ ግን እተን ዝፈተኽወን፣ እንደገና ዋግኡ ከዓ ብዙሕ ክቡር ዘይኮነ ማለት እዩ፣ ሒዘ መጽእ ኣለኹ። ሳብስክራይብ ጌርክን እዚ ቻነል ሳፖርት ግበሮ። ብሓንሳብ ክንዝነጥ ምእንቲ፣ በቃ ሳፖርት ግበራኒ። ሓደሽቲ እንድሕር ኮንክን ሳብስክራይብ ግበራ። እቶም ኩሉ ግዜ ትገብራለይ ከዓ ከምቲ ዝበልኩኹም ብጣዕሚ ካብ መጠን ንላዕሊ እየ ደመስግነክን። ብጣዕሚ ብጣዕሚ የቐንየለይ። ሕጂ ክንጅምሮ ኢና ማለት እዩ። መጀመርያ እዛ ገይረያ ዘለኹ ማለት እዩ። እዛ ገይረያ ዘለኹ ናይ ሲፎራ ብራንድ ሊፕስቲክ እዚኣ ቀይሕ ማለት እዩ። እንታይ እያ ትብል ኣብዚ ጽሒፈ ኣለኹ ከይብሎ ኢለ፣ ኦልዌይስ ሬድ እያ ትብል። ኦልዌይስ ሬድ ትብል ናይ ሲፎራ ማለት እዩ። ናይ ሲፎራ ብራንድ 001 ትብል። እዚኣ ካብ መጠን ንላዕሊ ጽብቕቲ ሊፕስቲክ እያ ማለት እዩ። ካብ ሲፎራ ክትረኽባ ትኽእላ ኢኽን። ናይ ሲፎራ ብራንድ፣ ሲፎራ ኣብዚ ኩሉ ዓዲ ኣሎ። ክትረኽባ ትኽእላ ኢኽን ማለት እዩ። እዚኣ ብጣዕሚ ጽብቕቲ ቀያሕ ማለት እዩ። እዛ ገይረያ ዘለኹ ሎማዓንቲ ማለት እዩ። ጽብቕቲ እያ። እሳ ሓንቲ ኣላ ማለት እዩ። ዋግኡ ከዓኒ ብዙሕ ክቡር ክቡር ደይኮነ እየ ኣምፂኤልክን ዘለኹ። ካልኣይቲ ከዓኒ እዚኣ ናይ ግወን ስቴፋኒ ቅድሚ ሕጂ ኣርእየክን ነይረ። ሊፕስቲክ ናታ ካብ መጠን ንላዕሊ እየ ፈትየዮ፣ ካብቲ ጄ ማክስ ምስ ረኸብክዎ ማለት እዩ። ኣብ ሲፎራ በቲ ዋግኡ ኣሎ ማለት እዩ። ግን ኣብ ቲጄ ማክስ ግን ከምኡ ብሕሱር ክትረኽቦ ከለኻ ካብኡ ፒክ ትገብሮ ማለት እዩ። ቅድሚ ሕጂ ካብቲ ጄ ማክስ ኣምፂኣ ኣርእየክን ነይረ ማለት እዩ። ኣክቹዋሊ ክልተ ኣርእየክን ነይረ ኣብ ክልተ ዝተፈላለየ ቪድዮ። እታ ሊኩዊድ ዝኾነት ፈሳሲ ብዙሕ ኣይፈተኳን፣ ሻይኒ ስለ ዝገብር ማለት እዩ። እዚ ግን እዚ ከምዚ ግን እዚኣ ካብ መጠን ንላዕሊ ጽብቕቲ ማለት እዩ። እታ ድፈትዋ ወላ እሳ ግወን ስቴፋኒ እታ ደራፊት ማለት እዩ። ወላ እሳ ኩሉ ግዜ ቀይሕ ሊፕስቲክ ትገብር፣ ናታ ብራንድ እዩ እዚ። እዚኣ ሕጂ እቲ ሓንቲ፣ እዚኣ ሓንቲ ኦሪጂናል ረሲፒ ማለት እዩ። መብዛሕትኡ ግዜ ዝገብራ ኦሪጂናል ረሲፒ ኣርእየክን እየ። እሳ ካብ መጠን ንላዕሊ በቃ ጽብቕቲ ቀይሕ እያ። እሳ ኣላሃኒ ማለት እዩ። ካልኣይቲ ከዓ ናታ ከዓ ናይ ግወን ስቴፋኒ ከምኡ ማለት እዩ። እታ ፈሳሲ ብጣዕሚ ሻይን ስለ ዘለዎ ጸሊኤዮ። ኦሪጂናል ረሲፒ ኮላስ ፈሳሲ ማለት እዩ። ክስታይ ስለ ዘለዎ ጸሊኤዮ ማለት እዩ። እቲ ሻይንስ ደስ ዘይብለካ ሻይን ኣለዎ። እዚ ግን እዚአን ግን ከፊትክን እንድሕር ካብ በዓልቲ ጄ ማክስ ገለ ትገዝኦ ኮንክን ዋላ ካብ ሲፎራ ሜክ ሹር እቲ ባኮ ሓደ ዓይነት ስለ ዝኾነ ከፊትክን ረእዮ ከምዚ ዓይነት ማለት እዩ። እዚኣ ካልኣይቲ ከዓኒ ሮዝውድ ትብል ማለት እዩ። ሮዝውድ ትብል ቀይሕን እዛ ኦሪጂናል ረሲፒ፣ እዛ ሮዝውድ እታ ኦሪጂናል ረሲፒ ብዙሕ ግዜ ዝገብራ ማለት እዩ። እዚኣ ሮዝውድ ከዓኒ ብጣዕሚ ጽብቕቲ ማለት እዩ። ሕጂ ካብ ክልቲአን ሓዲአን ትገዝኣ፣ ኣነ ግን እዚኣ እየ ድፈቱ ማለት እዩ። እዚኣ እየ ኣነ ድፈትዋ፣ እዛ ኦሪጂናል ረሲፒ ማለት እዩ። ፍልልይ ኣለዎ። እዚኣ ኦረንጅ ዝኾነት፣ ናብ ኦረንጅ ዝኸደት ማለት እዩ። ካብ መጠን ንላዕሊ ጽቡቕ ሊፕስቲክ እዩ እዚ። ሕጂ ነዚ ውደ ዓመት እንድሕር ደሊኽንኦ ፒክ ትገብርኦ ማለት እዩ። ካልእ ከዓኒ ናይ ማክ ቅድሚ ሕጂ ኣርእየክን ነይረ። እዚኣ ሩቢ ዉ ትበሃል ናይ ማክ ሊፕስቲክ፣ ቀያሕ ሊፕስቲክ፣ ካብ መጠን ንላዕሊ ብጣዕሚ ፌመስ ሊፕስቲክ ዝነበረት። እንድሕር ናይ ማክ ሊፕስቲክ ፌመስ ሊፕስቲክ ኣየናይ ኢልክን ጉግል ጌርክን ከማን እዚኣ ኢኽን ትረኽባ። ቅድሚ ሕጂ ኣርእየክን ነይረ ማለት እዩ። ንዓና ድኽውን ማለት እዩ። ወላ ጽልም ድበልና እንድሕር ኣለና፣ ካባይ ብርህ ድበልክን እንድሕር ኣለኽን፣ ንድኾነ ስኪን ቶን ማለት እዩ። ክስታይ ትገብር ከኣኒ እዚኣ ሩቢ ዉ ትብል ከኣ ናይ ማክ ማለት እዩ። ካብ መጠን ንላዕሊ ዝፈትዋ፣ ኩሉ ሰብ ድፈትዋ ሊፕስቲክ ማለት እዩ። እዚኣ ትመስል። ኣነ እዚኣ ከዓ ብጣዕሚ እየ ድፈትዋ። ከምቲ ዝበልኩን ከኣኒ በቃ ፌመስ እያ ኣብ ዝኾነ ማለት እዩ። ዝኾነት ጓል እሰን እዚ ናይ ሲፎራን ከዓ ዋላ ኣብ ዩሮፕ ዘለኽን ኣብ በዓል ፓሪስ ሲፎራ ገለ ቤስት ሰለር ሊፕስቲክ እንድሕር ኢልክን ክስታይ ጌርክን፣ እታ ናይ ሲፎራ ማለት እዩ። እዚኣ ቀይሕ ማለት እዩ። እዚኣ ከኣኒ እታ ናይ ማክ ከዓ እታ ሩቢ ዉ ማለት እዩ። እዚኣ ክልቲአን እዚአን ሊፕስቲክ ብጣዕሚ ፌመስ ጽቡቕ ሊፕስቲክ ማለት እዩ። ካልእ ከኣኒ እዚ ናይ ቱ ፌስ፣ እዚኣ ናይ ቱ ፌስ ሌዲ ቦልስ ማለት እዩ። ኣብ ጽሒፈ ዝነበርኩ እንዳረኣኹ ክስታይ ገብር ኢለ በዚሕኒ ክስታይ ኢለ ማለት እዩ። ሌዲ ቦልስ እያ ትብል እዚኣ ከኣኒ ካብ ቱ ፌስ ድገዛእኽዋ ማለት እዩ። ብጣዕሚ ጽብቕቲ እያ። እዚኣ ቅድሚ 7 ወርሒ ገለ ገብራ ነይረ፣ ብዙሕ ግዜ ኣብዚ ናተይ ዩቱብ ማለት እዩ። ቀይሕ ሊፕስቲክ ገብር ከለኹ እዚኣ እየ ዝገብራ ነይረ። እዚኣ ከዓ ብጣዕሚ ጽብቕቲ እያ ማለት እዩ። ቱ ፌስ ብራንድ ድሕር ትፈትዋ ኮንክን ከኣኒ ሌዲ ቦልስ እያ ትብል ማለት እዩ። እሳላትኒ ካልእ ከኣኒ እንዳ ጁቤስ ፕሌስ ከዓ ኣምፅኤልክን ኣለኹ ማለት እዩ። ናይ ጁቤስ ፕሌስ ሊፕስቲክ ከኣኒ ብጣዕሚ እየ ዝፈትዎ፣ ኣርእየክን ነይረ ቅድሚ ሕጂ ማለት እዩ። እዚኣ ፐርፌክት ሬድ ማለት እዩ። ፐርፌክት ሬድ ናይ ጁቤስ ፕሌስ ከዓ ብጣዕሚ ጽብቕቲ እያ እዚኣ ማለት እዩ። በበይኒ በቃ ኣብቲ ሓደ ዓይነት ቀይሕ ስለ ዝኾነ ቀይሕ መስል እምበር ኣብ ክስታይ ኣብ ገጽካ ክትገብሮ ከለኻ በቃ ፍልይ ዝበለ ጽቡቕ ደስ ዝብለካ ሊፕስቲካት ማለት እዩ። እዚኣ ከዓኒ ፐርፌክት ሬድ፣ ጁቤስ ፕሌስ ከዓ ብዙሕ ግዜ ዲስካውንት ስለ ዘለዎ ማለት እዩ፣ ሴል ክኸውን ከሎ ዝደለኸንኦ ሊፕስቲክ ካብኡ ትገዝኣ ማለት እዩ። ብጣዕሚ ጽቡቕ ሊፕስቲክ እዩ ዘለዎም። ካልእ ከዓ እንድሕር በርገን ትፈትዋ ኮንክን ኣውደ ዓመት ከዓኒ እዛ ድራማ ኩን ትብል ከዓ ናይ ጁቤስ ፕሌስ ከዓ ኣላትኒ ማለት እዩ። ከምዚ ደም በጊዕ ዓይነት እንድሕር ትፈትዋ ኮንክን ማለት እዩ። እዚኣ ማለት እዩ። እዚኣ ሕጂ ማለት እዩ እንዳበልኩ ጓል ገዛውተይ ምሳይ ዳ ዓበየት ኣብ ዓዲ ጥልያን ዘላ ብቐዳማይ ቮይስሜል ገዲፋትለይ ኣብ መሰንጀር ማለት እዩ። ሕጂ እንታይ ኢላሃኒ፣ በቃ ትግርኛ ጠፊእኪ ይመስለኒ ኣመል፣ በቃ ማለት እዩ ማለት እዩ ክትብሊ ኢላሃኒ። በቃ እቲ ቪድዮ ሓሙሽተ ግዜ ገለ ሰሚዐዮ፣ ካብ መጠን ንላዕሊ ስሒቐ። ትግርኛ ኣይጠፍኣንን እዩ፣ ግን ኣብ ዝኽስታይ ኮይነ ማለት ለሚደዮ ማለት እዩ። ሕጂ ከዓ ለሚደዮ የለ፣ ማለት እዩ ማለት እዩ ብዙሕ ግዜ ብል ይመስለኒ ኣነ ብዙሕ ኣየስተውዓልክሉን፣ ግን በቃ ስሒቕ ኣብቲ መሰንጀር ቮይስሜል ገዲፋትለይ። ኤልሱ ሓፍተይ በቃ ጠፊእኪ ትግርኛ መስለኒ ኣመል ኮይናትኪ ማለት እዩ ማለት እዩ ክትብሊ ገለ ኢላትኒ። ብጣዕሚ ስሒቕ ኣርባዕተ ግዜ ሓሙሽተ ግዜ ኸውን ሰሚዐዮ ነቲ ቪድዮ ማለት እዩ። ብጣዕሚ እየ ዝፈትወኪ ሰሜን ሓፍተይ፣ ስሜነሽ እያ ትበሃል፣ ኣብ ዓዲ ጥልያን ኣላ ጓል ገዛውተይ ማለት እዩ። ከምኡ ኢላሃኒ እቲ ቪድዮ ሰሚዐዮ ካብ መጠን ንላዕሊ በቃ ስሒቐ። ትግርኛና ትግርኛና ኣይጠፍኣንን እዩ፣ ግን በቃ ለሚደዮ ልምዲ ኮይኑኒ ማለት እዩ። ካልእ ከዓኒ እዚአን ስታይል ኣለኹ፣ እታ ዳንስ ዊዝ ሚ ኣርእየክን እየ ናይ ማክ ማለት እዩ። እዚ ናይ ማክ ከዓኒ እዚ ሊፕ ላይነር ከዓኒ እዚ ቸስናት ገዚአዮ ክልተ ማለት እዩ። ኣለሃኒ ኦልሞስት ተወዲኣ ሓንቲ፣ እዚ ኣርእየክን ኣይፈልጥን እየ፣ ግን እዚ ቸስናት ሊፕ ላይነር ከዓኒ ዝኾነ ዓይነት ክስታይ ክንገብር ከለና ሊፕ ላይነር ከዓ ምስ ናህና ዝኸይድ ማለት እዩ። ንዕኡ ጌርካ ዝኾነ ዓይነት እዚ ኑድ ዝኾነ ሊፕስቲካት ትገብር ከለኻ ከዓ ብጣዕሚ ጽቡቅ። ሕጂ እዚኣ ቅድሚ ሕጂ ዘርኣኹክን ፒንክ ኑድ እየ ድፈቱ ምሽ ኢለክን፣ እዚ ናይ ጁቤስ ፕሌስ ሊፕስቲክ እሱ ጌርካ እዚ ሊፕ ላይነር እዚ ቸስናት ከዓኒ ብጣዕሚ ፌመስ ናይ ሊፕ ላይነር እዩ ኣብ ማክ ማለት እዩ። እንደገና ከዓ ምስ ዝኾነ ዓይነት ሊፕስቲክ ክትገብር ከለኻ ከዓ ሊፕ ላይነር እንድሕር ደሊና ከዓ እዚኣ ንገብር ማለት እዩ። ካልእ ከዓኒ እዚ ናይ ክስታይ ከዓ ብጣዕሚ እየ ድፈትዎ። እዚ ሕጂ ንሃሊደይ ዝኸውን ኣይኮነን፣ ግን ኢንኬዝ እንድሕር እዚ ኑድ እንድሕር ትፈትዋ ኮንክን ማለት እዩ። እዚ ባተር ክሬም ናይ ክስታይ ከዓ ኒክስ ከዓ እዚታት ከዓ ብጣዕሚ እየ ድፈትዎ፣ እዚታት ገይረ ማለት እዩ። እዚ በብዓይነቱ ዝኾነ ዓይነት ሕብሪ ድፈትዎ ሕብሪ ጌርክን እዚ ቸስናት ሕጂ ምስ መብዛሕትኡ ናይቲ ናይ ኒክስ ዝተፈላለየ ዓይነት ወላ ምስ ዝኾነ ኑድ ሊፕስቲክ ክንገብር ከለና ከዓኒ እዚ ሊፕ ላይነር ጌርካ እንድሕር ጌርካዮ ከዓ ካብ መጠን ንላዕሊ ጽቡቕ ማለት እዩ። ካልእ ከዓ ቅድሚ ሕጂ ዝነገርኩኹም ከዓ እዚ ለኔጅ ከዓኒ ሊፕ ማስክ ከዓ ብጣዕሚ ጽቡቕ፣ እዚ ሕብሪ የብሉን፣ ግን እዚ ጌርክን ምስ ሓደርክን ወላ ቀትሪ ቅድሚ ሜክኣፕ ቅድሚ ሊፕስቲክ ገለ ምግባር ኣነ ሕጂ ዝጥቀም ማለት እዩ። ካብ መጠን ንላዕሊ እዚ ጽቡቕ እዩ። እዚ ክስታይ ከዓ ኣተርክስ ኣብሎ ማለት ብፍላይ ነዚ ዊንተር ብሓንሳብ ኣርባዕተ ገለ ዝመጽእ ኣሎ። ወላ ኣብቲ ጄማክስ ትረኽቦ ትኽእላ ኢኽን፣ ኣብ በዓል ሲፎራ ገለ ክቡር እዩ ኣሎ፣ ግን ብሓንሳብ ኣርባዕተ ገለ ዝመጽእ እንድሕር ርኢኽንኦ ፒክ ግበሮ። ኣነ ሕጂ ወላ ንቆልዑት እየ ድብለን ማለት እዩ። እዚ እቲ ዊንተር ክኸውን ከሎስ ካብ መጠን ንላዕሊ ከንፈርካ ድርቕ እዩ ዝብል ኣብዚ ዓዲ ቁሪ ዘለና ማለት እዩ። እዚ ከዓ ሪኮመንድ ገብረልክን ማለት እዩ። እዚ ሕጂ ቅድሚ ሕጂ ዘርኣኹክን ዕብይ ዝበለ ነይሩ። እዚ ግን እዚ ጊፍት ሰቲ ንእሽተይ ማለት እዩ ዝገዛእኽዎ። እዚ ኣገዳሲ ኣገዳሲ እየ ድብል፣ ኩሉ ግዜ ኣብ ቦርሳ ኣለኒ ማለት እዩ። እዚ እንድሕር ሊፕስቲክ ኩሉ ግዜ እንድሕር ወላ ኣይትግበራ፣ እዚ ክልስልሰልክ እንድሕር ደሊኽን ማለት እዩ። እዚ ከዓ ኣሎ ማለት እዩ። እዚኣ ከዓ ሪኮመንድ ገይረልክን ኣለኹ። ናይ ሎማዓንቲ ቪድዮ እዚኣ ትመስል። ብጣዕሚ እየ ዝፈትወክን። ስጋብ እዚ መወዳእታ ቪድዮ እንድሕር ርኢኽንኦ ብጣዕሚ የቐንየለይ። ሳብስክራይብ ዘይገበርክን ሳብስክራይብ ግበራ ፕሊስ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።